هيوت زغيرو طغمتات صوتها بطعم حيال قاقايو يخون لأنبر مبزحتنا إذا حيال حدقن يطوار كم نتقما ينفلطن نحنا سبات بزح زي نقالن نتكبارن نسحبينا يخون لأنبر بطعم عميق زغانا حيلي أبصوت اللو أب عميق صوتا وشتي ناي مفواس ناي منكح خمقون بطعم عميقون حيال زغانا مننتنا من العال نخيل صمونا مالت دمت زيبلو طرح زيكونس بتوسخين مستوعلنا خعبي زبالت أوسانا كنوسن نخلو عبي مسارحيو نحنا أوزا حساب تخفاف العالمين زلنا دمتاتن أوياتاتن أبوتهم اللو أب كل نقرات عيننا زحزو نقرات اللو يوم نابنت محاورة ميدان توسينا كم تيك توك إنستغرام تيفي علالات بيلو يومين زي بحبار كونه بتناصل انت تعذبكمهم وشتاو سلامنا زحمسو يوم سقطها قبل بيزفلفل كاب دقاو عالم يكونن سقطها مالت زخونة كي صراحة كوف موالون يكونن بسقطان بتصمونان مس نفسخا بمخان سلام مدلايو سقطها انت تقبلنايون انت تلمامدنايون بقليلو زين الربشن بنشتي نقرات دنبرس زينولن نخول حدا سب تصموا خقبرالو وانتلنا ازي مالت كا قدن نابسب زيبلو قوبو ويناب اقرابات وقعزالو مالت يكونن جناخة نابتخروا بطا ولا يهلكم أما علتو هيوتكم صموات خونلو ساعات كلكم اللوو إزي أبزو خوني خل بطا نأبنت كتبقوا عزو خلكم نقهبون الناس تخم صموان تريلكم تسعات كتبقوا لا تخلكم كمون كتبقوا كلكم صموان تريلكم كتبقوا لا تخلكم بازي بلباتي أبحيد حد دقايق صموات خونلو جزي كلكم يقبأ مالتي سقطها عم تنفاس زلو نعرف ساعاتوني أب كبايكم زلو كل حوص واسن تعوطان سلازوخانة سقطها نبل احتسابات لك خمن قست السمايات ويكا كم جنة مدحن أنفت ويبوتعين سقطنا أنخون كالو بزخر كالو قطري بزح من الدماء تخيل سقطها كابنمس منوار نلعلي مسنا بسخاموخان انت نمهار نحدش نقر نحدش رأين عبيتن معصن خفت سقطها أوش تقوم زلعك أرحيلي نخطرخ وزحق زوكم يوم كابزنا عالم هو كترحقو وش تقوم بتصموات رح ناقوركم وخطمصون كلهم كل ناقر كسيلو زحلف مبر تقالس وناقر فتصم يلان أبزوان زي زرخوكم محيلي أبتخطو علوة تدولي ناقر كتو علوة تخلوكم كما يقرنا حيل ناكم انتالكم كأ بنشتك جمرو وش تقوم بهو كستم لن تخينو من انتان كيكوروكم بنشتك جمرو نفلما وينما جمرا يجزي تصموا خدكم كلكم أمرهم سقاي بلوني ناب كل نجار خيد زدلي جن كأ ملوسو يخون دا أمبر كي خيد لكم مسوق عسن تجميركم مسنوسكم سلامة فترون زرلكم أمرهم زوس دوكم بطا أستوعلو عبتوا عن نزخوانا نجار هل خيتاتون زرلكم تصموا بعلو كنجسك فعلكمي أبسط تاوشتي نايب حكي نحنا نحسبو انتايو زبلنا أمرنا حساب نسمعت نسمع أمرنا نمر رجاء صموها جزين توسد وشتنا بتلاقى مزعن كفات ندحنا حساباتنا نمارا مرلون نعزبلون بوتا نفتر بصراحة بخالوتن بستفلا لي نقرات مجننا جزي مسعانا بستلمر العالم صموها سقطها مركب بطعم خبيديو يخون دا أمبر تتخكل من نتنان مركب بتوانا مساحيد بسقطان بقالون نبعلغا من الدمات مسمعين نمنتاي كم استفترنا نمنتاي كم نبر نمنتاي كم نقبر كم زلنا مالس نرغول أفسقطها وشتبو مخانو نتن سمعيو سقطها نايبع لكم زخونا نقرات بتفطرنا خمس حولوني بتوسخي سقطها بحتة وناي نفسنا قنقاي سقطها نايفت أرى قنقاي أبز سقطها دي نايفت أرى حساب ناهوت من النت بعنقوت كنرداء يخلنا نايفت أرى قنقاي بمفلات ناي تبابن ناي بحك دمس مسمع نخل ناي ود سبدوب زسقرو قنقاون سقطاي باب معلتو هو كتزمولا عالم بصمونا منوار مسمالك كتاوحيل الزراخب دلدلون سقطاي هيوت سحباتيا سلازي ناقرات جزيوم حاليوم ناخم موضوخت قوهم تخلوخم نازي مهرات سعر زي اللي سحباتي بلو نفسكم كم ماجنيت حسبوا ماجنيت حاس إن محاز ددحر حاسينا يخيدني نصو بوطو يحيزو يدو زبل حيال سحبات سلازلوا حاسين زبلنا ويزمتس وطم ناقراتنا أخو الصحة وزغولو نصو سلازا قدودوم زي كوناس حراس بالسودومي وطم حتاوي ناو وصحاوام تفتراويو
ወዲ ሰብ እውን ከምዚ ተመሳሳሊ ጽምዋ ክትለማመዱን ከለኹም ንነፍስኹም ኣይትፍርሕዎ ውሽጣዊ ሰላምኩም እናዕብኹም ክትመፁን ከለኹም ንድሌታትኩም ማግኔትኩም ትኾኑ በቃ ቀስ በቀስ ቀስ እንዳበሉ በዓሎም ናኹም ዝመፁ ኣብዚ ከመይ ጌርና ኣና ማግኔት ንኸውን ዝብል ሕቶ ናይ ብዙሓት እዩ ውሽጣዊ ሰላምኩምን ኣእምሮኹምን ከጋንፈኩም ከሎ ኣይትቃወምዎ ናብ ህይወትኩም ከተምጥዎን ክትቀበልዎን ዘለኩም ነገራት ኣለዉ ንሳቶም ከዓ ርግኣትን ሰላምን እዮም ድምፂ ጽምዋ ተለማመዱ እቲ ምንታይሲ ሓይልኹም ትረኽብሉ ኣብቲ ቦታ እዩ ትርጉም ዘለዎም ርክባት ዝንደቑ ኣብ ስቕታ ውሽጢ እዩ ብቓላት ካብ ዝረዳድኡ ንላዕሊ ብምርኣይን ብስቕታን ጥራይ እንታይ ከም ተስማምዑ ዝርድኡ ሰባት ዓሚቕ ርክብ ከም ዘለዎም ንርዳእ ኣብ ህይወትኩም ትደልይዎ ነገር ዘርዚርኩም ጽሓፍዎ ብስእሊ ከዓ ኣእምሮኹም ተመልከትዎ ብልብኹም ፍለጥዎ ድሕርዚ እቲ ጉዳይ ረስዕዎ ግድን ክኸውን ኣለዎ ይትበሉ ግዚኡ ሓልዩ ናኹም ከም ዝመጽእ እርግጸኛ ክትኮኑ ኣለኩም እቲ ግዜ ዋላ ብንጹር ኣይፈለጥ በቃ ስቕ ኢልኩም ትትመኑ ንስኹም እናሓሰብኩም በር እናኣለሽኩም ኣይኮንኩም ኣእምሮና ዓብይ መሳርሒ እዩ ኩሉ ሰብ ናይ ባዕሉ ውቅዒት ወይ ህርመት ዝረኽበሉ በዘይ ጻዕር ድሌታትን ናባና ነምፀሉ መንገዲ እዩ ልክዕ ከም ዋሕዚ ሩባይ ደው ዘብሎ ነገር ዋላ ሓደ የለን ኩሉ ሰብ ናይ ባዕሉ ሓይሊ ንምርካብ ከዓ ፈለማ እቲ ሰብ ኣብ ህይወቱ ተዓዛባይ ከም ዘይኮነ ክፍልጥ ኣለዎ ንሱ ከዓ ከም ካልኦት ንቑሕ ተሳትፎ ክግብር ከም ዝኾነ ክኣምን ኣለዎ ከምኡ ከዓ ስምዒትኩምን ሓሳባትኩምን ተግባራትኩምን ዝደለኹምዎ ነገር ናብ ድላይኩም ክሪእዎ ከም ዝኽእሉ ክትፈልጡ ኣለኩም ምክንያቱ ስቕታ ብጽሞናን ትዕጀብ ጭንቀት ፍርሃት ይለ ህይወትና ብምርግጋእ ከዓ ንመልኦ ንባዕልና ኣቓልቦ ግዜ እንተሂብናዮ ከም መንእሰይ ብኻልኣይ ንሕደስ ኣብዛ ዓብታ ማእኸል ንህይወትና ሚዛን ንህብ ስቕታ ለምለም ዝመልኦ ገዛ ይፈጥረልና ናይ ምዕባለ ናይ ምንቃሕ ቦታ እውን እዩ ኣእምሮና ሓድሽቲ ነገራት ንምፍፋል እውን ይጥዕሞ ንስኻትኩም ነገራት ንምዕዋት ቃልሳይ ትገብሩንኹም ኣእምሮኹም ካብ ዝርብሹ ነገራት ርሓቑ ምክንያቱ ኣብዚ ግዜ ወሓዚ ትኹረትናን ኣቓልቦናን ንረኽበሉ ቦታ እዩ ኣብዚ እዋን ግና ኣቓልቦ ዝሰርቁ ነገራት እንተመፅኦም ኩሉ ነገር ስለ ዘበላሽዎ ኣቓልቦኹም ዝወስዱ ነገራት ክህሉ ዘይምፍቃድ ውሽጣዊ ሰላም ከዓ ኣብ ስቕታ ይርከብ ኣብዚ ቦታ ሓሳብኩም ጸጥ ክብል ምግባር ስምዒትኩም ምቁፃር ማለት ኣይኮነን እንታይ ደኣ ነገራት ተዓዘብትኩም ትኾኑ በዘይ ፍርዲ ውሽጣዊ መንነትኩም ትርዩ ነብስኹም ትፈልጡ ኣበይ ከም ዘለኹም ምፍላጥ እዩ ስቕታ ውሽጣዊ ናይ ጥበብ ጻውዒት እንሰምዐሉ እዩ ዝተሸጎረ ክእለትና እንኸፍተሉ መንገዲ እዩ ብዙሓት ስለ ስቕታ ኣብ ጽሞና ዝርድዎ ብስቕታን ብጽሞናን መንነትካ ምፍላጥ ዝብል ምስጢር እዩ ኣብ ስቕታ ውሽጢ ንባዕልኻ ብምስማዕ ናይ ውሽጣዊ ድሌትናን ውሽጣዊ ዕላማናን ንረኽቦ ብኣቓልቦን ኣብ ስቕታን ውሽጥን እዩ ብዙሓት ስቕታ ማለት ካብ ድምፂ ጥራሕ ርሒቕካ ኮፍ ምባል ይመስሎም እንዳ እምበር ንሱ ዘይኮነስ ስቕታ ብጽሞና ምንባር ማለት ብውሽጥና ዘሎ ውሽጣዊ ድምፂ ብምስማዕ ካብ ረበሻ ተኸቢብካ ምንባር እዩ ዝመልናዮም ብምግባር ሰባት መንነቶም ትረኽቡ ህይወቶም ይቕይሩ ብዙሓት ናይ ጸገማት እዋናት እውን ብስቕታ በዘይካ ውሽጣዊ ምርባሽ እዞም ግዜታት ምሕላፍ ከም ዝከኣል ይእመን ክሳብ ሕጂ ምሳይን ተጸኒሕኩም ሓሳብኩም ኣብ ኮመንት ኣቐምጡ ኣነ ከዓ ንሳቶምን ካልኦትን ወሲኸ ብኻሊእ ቪድዮ ክንራኸብ ኢና ክሳብ ሽዑ ጠጥዕሙን ኩሉ ሰብ ዓለም ቻው ቻው يغنيلي ሸውዓቲኦም ናይ ጥበባት ሕግታት እዚኣቶም በላሕቱ ዝኾነት ተሓሳስባ ህይወትካ ይቕይርዎ ብናይ ቀደም ዘመናት ቅልቅል ዝበሉ ናይ እን ፈላስፋታት ኣብ ዓለምና ክሳብ ሕጂ ካብ ዝፈለጥናዮም ውሑዳት ኣስገረምቲ ፍሉያት ፈላጣት ማእኸል ይጽርሑ ካብ ኣርስቶትል ክሳብ ዜኖ ኣብዚ ግዜ ውሽጢ ዝተንጸባረቐ ዓሚቕ ዝኾነ ናይ ምሕሳብ ክእለት ካብ እዋኑ ዝቐደመ ተሓሳስባ ነይሩ ሓሳባቶም እና መምርሒኦም ክሳብ ዛሎማዓንቲ ዓብይ ዋጋ ኣለዎ ስለ ዝኾነ ናይ ተሓሳስባ መድረኽ ንምዕባይ ልዑል ንምግባር እዞም ሸውዓተ ናይ ጠባያት ሕግታት ብጽሞና ስምዕዎም ሸውዓይ ካብ ኩላቶም ዝበለጸና ዝገረመ ሕጊ እዩ ሸውዓቲኦም ናይ ጥበባት ሕግታት ቀዳማይ ኣድማስካ ይዕብዩ ኣብ ላዕሊ ሰማይ ብግድግዳ ዝተኸበበ መንበሪኻ ጣዕሙ ብጣዕሚ ዝለዓለ እዩ ካብ ኣድማስ ሓሊፍካ ዘሎ ዝፈልጥዎ ካብ ምቹእነት ቦትኦምና ካብ ገዝኦም ንምውፃእ ዝደፍሩ ጥራሕ እዮም ኣከባቢኻ ምልዋጥ ኣተሓስባ ክልወጥ ይኽእል እዩ ሲንካ ከም ዝተዛረቦ ሰማይ ዘብርሁ ከዋኽብቲ ተዓዘብ ሓደ ወላ ኣብ ሓደ ቦታ ይጸንሑን ዝተመሓየሸ ጥበብና ናይ ግሊ ዕቤት ናይ ብሓቂ እትደሊ እንተኾይንካ ካብ ከባቢኻ ደንበ ክትሓልፍ ይግባዓካ እዚ ናይ ካሊእ ቦታ ንምልዋጥ ወይ ንምጓዓዝ ክኸውን ይኽእል ብዝኸርካዮ ቁፅሪ ብዙሕ ትረክብ ስለዚ ኣይትፍራሕ ሓላፍነትካ ንምውሳድ ኣይተድሕርሕር
ሓረስታይ ኣሚኑ ኣብ ኢዱ ዝነበረ ዘርኢ ናብ መሬት ይብትኖ ወይ ከዓ ይዞርኦ ጽባሕ ብዙሕ ኮይኑ ከም ዝዓጽሮ ዓብይ ተስፋ ኣለዎ ምጓዓዙን ኣእምሮኻ ሓድሽ ነገር ንምልማድ ኣይትፍራሕ ዓለም ንስኻ እትፈልጣ ጥራሕ ኣይኮነትን ስለዚ ብኣተሓሳስባኻን ብህይወትካን ውፅእ ኢልካ ምሕሳብ ውፅእ ኢልካ ምንባር ኣይትፍራሕ ኣድማስካ ይዕብዮ ካልኣይ ናይ ዓሻ ወርቂ ኣብ ከባቢና ዘሎ ብጣዕሚ ዓያሽ እንብሎም ሰባት ዋግኦም ብባዕሎም ዘይኮነስ ብሃፍቶም ይገብሩ ቅርሺ ወይ ገንዘብ ጥበብ ክገዛእ ኣይኽእልን ስለዝኾነ ካብ መጠን ዝሓለፈ ሃረፍረፍ ዝኾነ ሰብ ድሕሪ ግዜ ከጥፎ ይኽእል ይትኩርስ ከምዚ ክብል ብሓፂሩ ገሊፅዎ ንእሽተይ ነገር እንተዘይኣኺልካ ዝኾነ ነገር ኣይኣኽለካን ለጋስነት እና ርህራሄ ብምዕባይ ኣተኩር ገንዘብ ኣብ ውሽጢ ህይወትናትካ ናይ ህይወት ውፅኢት ዘይኮነስ መሳርሒ ጥራሕ ምዃኑ ኣስተውዕል ኣብ ገንዘብ ጥራሕ ዘተኩሩ ሰባት ብዙሕ መደባቶም ክፈርሱ ይገብሩ እዚ ልክዕ ኣብ ሓሸዋ ዝተሰርሐ ገዛ መሰረት ዘይብሉ ገዛ ኮይኑ ይፈርስ ነዊሕ ዕድመ እውን ኣይገብርን ስለዚ ናይ ዓሻ ወርቂ ይለይዎ ወይ ከዓ ኣርሕቕዎ ከተዕብይዎ ዘለኩም ዋጋኹም ብዘኽብሮ ብናይ ባዕልኹም መንነት ይዕብዩ ንስኻትኩም ሰባት ኢኹም ንስኻትኩም ዝተኸበርኩምኹም ስለዚ ዋጋኹም ኮነ ናይ ሰባት ዋጋ ብቑሳዊ ነገራት ኣይትለክዑ ሳልሳይ እትቋፃፀርዎ ነገር ፍለጡ ማርክስ ኤርለስ ሓደ እዋን ኣብ ምድሪ ብጣዕሚ ሓያል ሰብ ነይሩ እዚ ኮይኑ ሓደ እዋን ከምዚ ኢሉ ነይሩ ኣብ ኣእምሮኻ ስልጣን ኣለካ ኣብ ደጋዊ ኩነታት ዘይኮነ እዚ እንተተረዲእኻ ምርታዕኻ ትረክብ ክብል ተሰሚዑ ዘመናዊ ዓለም ጭንቀትና ምስልቻው ከይተፈለጡ ቀተልቲ ኮይኖም እዮም ምቁፅፃር ኣብ ዘይትኽእለሎም ነገራት ምጥሓል እንተጀሚርካ ህይወትካ ብህይወት እናሃለወ የብቅዕ ሓቀኛ ዕቤት ክትረክብ እንተደሊኻ ዘይትኽእሎ ተቐበል እሞ ሓይልኻን ትኹረትካን ምልዋጥ ኣብ ትኽእሎ ጥራሕ ግበር ኩሉ ግዜ ፀገም እንትበፅሐካ ብሰለስተ ነገራት ረእዩ ብመጀመርያ ምምዕርራይ ይኽእል ዶ ካልኣይ ምምዕርራይ ኣይከኣልን ዶ ሳልሳይ ግዜ ይፈትሖ ዶ እንታይ ደኣ ካብ ሰለስቲኦም ናይ መጀመርያ ጥራሕ እንተኮይንካ ዝተፈጠረ ፀገም ንምፍታሕ ስጉም ውሰድ ካልኣይ እንተኮይንካ ግን ካብ ቁፅፅርካ ንላዕሊ እሞ ምግዳፍ ተምሃር ምራን ካብ ኢድካ ንምውፃእ እናሕመመካ እንተኮይኑ ስደዶ ቀስ ብቀስ ምስ ልሓልሐ ምስዳዶ ይተርፍን ስለዚ ከም ሓደ በሊሕ ሰብ እትቋፃፀሮና ዘይትቋፃፀሮ ነገር ፍለ ረብዓይ ለጋስነት ይቁፀር እዩ ናይ ለጋስነት ዓቕሚ ዘለዎም ብጣዕሚ ጠንካራታትና በላሕቲ ሰባት ጥራዮም ንእሽተይ ካቶ ምዝራብ ዝጅምሮ ዘረባይ ካብ ስቕታይ ዝሓሸ ኮይኑ እንተፈሊጠ የኽብል ተዛሪቡ ንኻልኦት ለጋስ ንምዃን ውሽጣዊ ምስትውዓል ይሓትት ስለዝኾነ ንዘይግብኦም ሰባት ለጋስ ንምዃን ብዝበለፀ የድሊ ብሓደ ሰብ ምሕራቅ ቀሊል እዩ ሕርቃን ምዝሓል ግን መርዚ ከም ምስታይ እዩ ንወዲ ሰብ ለጋስነት ዝሓሸ ጥራሕ ዘይኮነስ ቂምታ መፍትሕና ህይወት ናይ ምቕላል ጥበብ ዝተመልኦ መንገዲ እዩ ለጋስነት ናይ ልቢ ጉዳይ እዩ ለጋስነት ሰባት ዝገብሮ ንኽገብሩ ንምርኣይ ዘይኮነስ ካብ ልቢ ዝፈልፈለ ፍቕሪ እዩ ናይ ለጋስነት ሚዛን እትገብርዎ ነገር መጠን ዘይኮነስ እትገብርዎ ልቢ ለጋስነት ከዓ ናብ ባዕልኻ ይምለስ ልክዕ ከምቲ ጌጋ ኩሉ ለጋስነትን ጌጋታትን ዘርኢ እዮም ሕዲት ዘርኢ ጽባሕ ብብዙሕ ተዓጽድዎ ስለዚ ካብ ኩሎም ዝዓበየ ለጋስነት ከዓ ፍርዩ ብዙሕና ይዕጋብ እዩ ስለዚ ለጋስነት ተለማመዱ እዚ ካብ ጥበባት ሕጊ ማእኸል እቲ ዋና እዩ ለጋስ ልቢ እንተሃሊኩም ነዚ ቪድዮ ላይክ ይግበሩ ሓምሻይ ንሓቀኛ ምሕዝነት ዋጋ ሃቡ ማሓዛ ኣብ ህይወት ውሽጢ ብጣዕሚ ጽቡቕ ካብ ዝኾኑ ነገራት ማእኸል እቲ ሓደ እዩ ምክንያቱ ብባዕልኻ በዚ መስመር እንተቐሚጥካዮ ናይ ታሪኽካ ምሕፍር ነገር እንተሃሊካ ምሕዝነት ትኽክለኛ ጣዕሙ ይርከብ እዚ ስምዒታዊ ማዕርነት ከምዚ ብምባል ይዛረብሉ ማሓዛ ሓጎስ ይውስኽ ከምኡ እውን መከራይ ኣልየልካ ሓጎስ ብተዓፃፀፍ ይውስኽ ሓዘን ከዓ ይመቓቐል ናይ ምሕዝነት ትርጉም ናይ ሓባር ተኣማንነትና ምርድዳእ እዩ ስለዚ ፍሉይ ህይወት ንምንባር እንተደሊኻ ንምሕዝነት ዋጋ ሃብ ከምኡ እውን እምነት ከተንብረሎም ትኽእል ሰባት ኣተኩር ምሕዝነት ብኡ ልክዕ ናይ ምውርራስና ናይ ምምሳል ሕጊ እዩ ምሕዝነት ተጠንቂቕካ እንተዘይመሪፅካ ኣብ ሓደጋ ትውድቕ ምክንያቱ ካራ ንኻራ ከም ዝስሕሎ ማሓዛ ንማሓዛ ይስሕሉ እሞ ንስኻ ናይ ሓሙሽተ ማሓዝትካ ውፅኢት ኢኻ ይበሃል እዚ ብሓደ ሸንኹ ሓቂ እዩ ሰብ ዝመስሎ ኣብ ከባቢኡ መንደሩ ዝዓበየሉና ዝውዕለሉ እዩ ስለዚ ኣስተውዕል ማሓዝትካ ብምስትውዓል ምረፅ ኣብ ተመሳሳሊ ራእይ ሓሳብ ዘለዎም ሰባት ተቐራረብ ንምሕዝነት ዋጋ ክፈል ናይ ምሕዝነት ዋጋ ተረዳእ ሻድሻይ ጥዑይ ኣእምሮ ኣብ ዝኾነ ይኹን ቦታ ኣብ ዘመናዊ ከተማ እትነብር እንተኾይንካ ካብ ኣልኮልና ካብ ኣደንዘስቲ ሓሸሻት ብፍጹም ርሑቕ ኣይኮንካን
ካብ ኣልኮልና ካባደን ዘስተሓሸሻት ዝፍራሕ ነገር ንሳቶም ብትክክል ዝሰርሑ ስለ ዝኾኑ እዮም ካብ ሕማም ከተምልጥ ይረዳእካ ግን ዝኾነ ካብ ሕማም ኣብሊፆም ጠንካራ ወይ ጥበበኛ ይገብሩኻ ናይ ኣእምሮ ጥንካሬ ኣብ ንቕሓተ ሕሊና ይዓርፉ ስለዚ ብምኽንያታዊ ብስምዒት ክሽፈን ይቕበር ብሓቂ ናፃነት ዝርከብ ኣብ ውሽጥና ብዘሎ ብምድፋእ ብምዕዋት ጥራሕ እዩ ኩላትና ኣፀገምቲ ግዜታት ኣለውና ሓደ ሓደና ካብ ካልኦትና ብዝበለፀ ነገር ግን እዞም ግዜታት ብትክክለኛ መንገዲ ብምድፋእ ብዓወት ብውሽጥኻን ብጥበብና ብጥንካሬ ክፍጠሩ ምግባር ትኽእሉ ኢኹም ናይ መስተና ናይ ወልፊ ብኻሊእ ወገን ዓበይቲ ጉድኣታት ምስኣቶም ተኣሳሲሮም ካብ ኣካል ንላዕሊ ምስ ኣእምሮና ብምዃኖም እዩ ብቀጥታ ናይ ሰብ ምሕሳብ ምግንዛብ ምስትውዓል ናይ ውሳነ ብቕዓት ተፅዕኖ ይሕድሩ ናይ ሰብ ነፍሲ ወይ ከዓ ሰውነት ካብ እንስሳት ዝፍለየሉ ጠባይ ዋና ንሳይነስና ንኻልኦት ዝኸበዶ ነገር ናይ ኣእምሮና ናይ ሓንጎልና ኣፈጣጥራ እዩ ሓንጎል ብረቂቕ ብዝገርም ቅልጡፍ ኣሰራርሓን ንሰውነትና ትእዛዝ ዘመሓላልፍ እዩ ስለዚ እዞም ኣሸገርቲ ወልፍታት ብቐጥታ ናብ ዝኽፍሊ ብምኻድ ናይ መልካም ስራሕ ብኣግባቡ ስርሑ ከይሰርሕ ወይ ከዓ ከይተግብር ስራሕ ይሰርሑ ይኹን ዳ እምበር ካብዚኣቶም ጥበባት ሕጊ ኣገዳሲ ናይ ኣእምሮ ጥዕና ምሕላው እዩ ሸውዓይን ናይ መወዳእታን እዚ ህይወት ናትካ እዩ እዚ ህይወት ናትካ እዩ ሓላፍነት ከም ዝኾነ ኣብ ተቐበልካሉ ወዝቢ ማንም ከድሕነካ ከም ዘይመጽእ ኣብ ህይወትካ ዝተፈጠረ ዝኾነ ዓይነት ኩነታት ማንም ተሓታቲ ከም ዘይኾን ምግንዛብ ትጅምር እዚ ህይወትካ ብዝተፈለየ መልክዕ ክትርዳእ የገድደካ ናይ ህይወትካ ዓብይ ዓወት ንባዕልኻ ምሽናፍ እዩ ብባዕልኻ ምሽናፍ ካብ ኩሎም ንላዕሊ መሕፈርና ኣነዋር ነገር እዩ ነገራት ብዝተሰሓሓተ መንገዲ ክኸዱ ይኽእሉ ይኹን ዳ እምበር ነዚ ሰባት ምውቃስና ናብ ሰባት ምልኻኽ ወይ ምኽንያታዊ ምፍጣር ናትካ ናይ ኣተሓሳስባ ኩነታት ይምርዞ ሰባት በብገዝኦም ኮፍ ኢሎም ዝቐርቡ ናታቶም ህይወት ካልኦት ተሓተቲ እናገበሩ ስለ ዝኾኑ እዩ ወዲ ሰብ እንተደልዩ ተኣምረኛ እዩ እንተደልዩ ከዓ ሰበበኛ እዩ ሰባት ናይ ባዕሎም ሓላፍነት እንተተረኪቦም ዕድል ካብ ምፅባይ ዕድል ምፍጣር ይጅምሩ ሰባት ህይወቶም ኣሚኖም እንተተቐቢሎም ንዓወትን ንውድቀትን ዝኾነ ጥንኩር ስነ ልቦና ይዕብዩ ስለዚ ካብ ኩሎም ዝበለፀ ሕጊ እዚ እዩ ዝተፈጠርካዮ ንባዕልኻ ነፍሲ ተዋሂብካ እዩ ናይ ካልእ ህይወት ነፍሲ ኣይትወድእ ናይ ባዕልኻ ህይወት ምንባር ጀምር ንስኻ ናይ ስድራኻ ናይ ዘርእኻ ሓረግ ኣቐፃሊ ንስኻ ኣቦኻን ኣዴኻን ይኮንካን ናይ ስድራኻ ዝኾነ ነገር ተሸካሚ ይኮንካን ናታቶም ህይወት ሕልሚ እና ራእይ ንምቕፃል ዝተፈጠርካ ይኮንካን ንስኻ ክትወስዶ እንከለኻ ልክዕ ከምኣቶም ካልእ ሰብ ኢኻ ናይ ባዕልኻ መንገዲ ሕልሚ ራእይ ዝተፈጠሩልካ ዓላማ ዘለካ ንስኻ ካልእ ሙሉእ ሰብ ኢኻ ንሳቶም እውን ካልኦት ሙሉእ ሰባት እዮም በቃ እዚ ክትርዳእ እንተለኻ ካብ ናይ ሰብ መንገዲ ወፂኻ ናይ ባዕልኻ መንገዲ ምንባር ትጅምር እዞም 7 ጥበብ ሕግታት ኣብ ዝኾነ ይኹን ህይወት እና ግዜ ይጠቕሙኻ እዚ ሜላዶስቴክ እዩ እንተፈቲሕሞ ላይክ ቤተሰብ ዘይኮንኩም ከዓ ሳብስክራይብ ብምግባር ቤተሰብ ይኹኑ ክብረት ይሃበለይ ቻው ቻው